ሰዓት 6:30 ኣኺሉ፣ ምሉእ ዜና ናባኻትኩም ንምባል ኣሮን ኣንዳይ ምስ ተክኒሻን ሳምሶም ገብረ ዮሃንስ ኣብ መስመር ኣለና። ደጊምና ንምክትታልኩም ንዕድም። ቀንዲ ነጥብታቱ ብምፍላም ዜና እንሆ። ኣብ ሃገርና ትንበያ ዝናብ ክራማት ምስ ኩሉ ዘይርጉጽነቱን እንተታቱን ተስፍኡ ምዃኑ ሚኒስትሪ ሕርሻ ገሊጹ። ኣብ ውሽጥን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ገይሮም። ዶባዊ ምትፍናን ጎረባብቲ ሃገራት ኣዘርባጃንን ኣርሜንያን ካብ ዝሓለፈ ቀረባ መዓልታት ከም ዝኸረረ ተሓቢሩ። ኣብ ዒራቕ ንሰራዊት ኣሜሪካ ዕላማ ዝገበረ መጥቃዕቲ ከም እተኻየደ ተገሊጹ። ዝርዝሩ ቅድሚኡ ግን ሓበሬታ። ኣብ ዝተፈላለየ ከባቢታት ዞባታት ጋሽ ባርካን ደቡብን ኣብ ዝርከብ መወሸቢ ማእከላት ተዓቂቦም ንዝጸንሑ ትማሊ 16 ሓምለ ብዝተገብረ ናይ ላቦራቶሪ መርመራታት 19 ሰባት ብኮሮና ቫይረስ ተለኺፎም ጸኒሖም። እዞም መልከፍቶም ዝተረጋገጸ ብፍኑው ካብ ሱዳንን ኢትዮጵያን ዝተመልሱ ዜጋታት 15 ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ገርገፍ፣ ሓደ ኣብ መወሸቢ ማእከል ዓለግድር፣ ሓደ ድማ ኣብ መወሸቢ ማእከል ሰንዓፈ ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ሕክምናዊ ክንክን ክግበረሎም ካብ ዝጸንሑ 37 ኣብ ዞባ ጋሽ ባርካ፣ ኣርባዕተ ኣብ ዞባ ደቡብ፣ ሓደ ድማ ኣብ ኣስመራ፣ ብጠቕላላ 42 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 251 በጺሑ ኣሎ። 149 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 102 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና 16 ሓምለ 2020። ኣብ ሃገርና ትንበያ ዝናብ ክራማት ምስ ኩሉ ዘይርጉጽነቱን እንተታቱን ተስፍኡ ምዃኑ ኣብ ሚኒስትሪ ሕርሻ ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል ብ15 ሓምለ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። መጠን ዝናብ ኣብ ወቕቲ ኣዝመራ ማለት ወርሃት መጋቢት፣ ሚያዝያን ግንቦትን ንቡርን ልዕሊ ንቡርን ምንባሩ ዝጠቐሰ ኣቶ ተኸስተ፣ ኣብ ዞባ ጋሽ ባርካ ካብ ዘለዋ ነቑጣታት ሕርሻዊ ሜትሮሎጂ እተን ዝበዝሓ ነፍሲ ወከፈን ብገምጋም 45 ሚሊ ሜተር ዝናብ ከም ዘመዝገባ ኣፍሊጡ። ኣብ ወርሒ ሰነ ትሕቲ ንቡር ዝናብ ከም እተመዝገበ ዝሓበረ ኣቶ ተኸስተ፣ ዞባ ጋሽ ባርካ ዝሓሸ መጠን፣ ዞባ ማእከል ድማ ዝተሓተ መጠን ከም እተመዝገቡ ኣብሪሁ። ኣብ ሸውዓተ ካብተን ቀዳሞት 14 መዓልታት ናይ ወርሒ ሓምለ ዝናብ ከም ዝወቕዐ ጠቒሱ ድማ፣ ናይ ምድንጓይ ተርእዮ እኳ እንተሎ፣ ኣብ ደቡባዊ ክፋል ኤርትራን ዞባ ጋሽ ባርካን ደሓን መጠን ከም ዝሃረመ፣ ዛጊት እቲ ዝለዓለ መጠን ኣብ ከተማ ዓዲ ኾላ ከም እተመዝገበን 107 ሚሊ ሜትር ከም ዝበጽሐን ገሊጹ። ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል ኣብ መወዳእታ፣ ብዘሎ ስታቲስቲካዊ ሓበሬታን ትንበያን ጽቡቕ ናይ ዝናብ ተኽእሎ ከም ዘሎ ብምሕባር፣ ዝነጠበት ማይ ኣብ መዓላ ሕርሻ ክትውዕል ምእንቲ፣ ሓረስቶት ምድላዋቶም ከጻፍፉን ቀጻሊ ምክትታል ክገብሩን ኣዘኻኺሩ። እዚ ከምዚ ኢሉ እንከሎ፣ ዛጊት ልዕሊ 4000 ኩንታል ምሩጽ ዘርኢ ስርናይ፣ ስገም፣ ምሸላን ጥረታትን፣ ከምኡውን ልዕሊ 5700 ኩንታል ምሩጽ ዘርኢ ድንሽን 500 ኩንታል ምሩጽ ዘርኢ ዕፉንን ንኩለን ዞባታት ከም እተዓደለ ሓላፊ ጨንፈር ልምዓት ቡቕልን እንስሳን ኣቶ በረቐ ዑቕባሚካኤል ሓቢሩ። እቲ ጨንፈር ብዘይካዚ ንኣፍረይቲ ዘርእን ኣሕምልትን ፍረታትን ንመኻዕበቲ እቶት ዝውዕል ልዕሊ 22000 ኩንታል ዘመናዊ ዶኽዒ ከም ዘከፋፈለ ተፈሊጡ ኣሎ። ኣብ ውሽጢ ሃገርን ወጻእን ዝነብሩ ንመንበርን ትካላትን ዘገልግል ኣባይቲ ዝውንኑ ዜጋታት ንወገናቶም ካብ ናይ ሓደ ወርሒ ክሳብ ናይ ዓመት ምሉእ ሕድገት ክራይ ገይሮም። ብመሰረት ዝበጽሓና ሓበሬታ፣ ኣብ ዞባ ማእከል ምምሕዳር ንኡስ ዞባ ጋላ ነፍሒ ኣቶ ክፍለ ሃይለ ንኣርባዕተ ተኻረይቲ ናይ ሓደ ወርሒ፣ ወይዘሮ ትእማር ታረቀ ንሓደ ተኻራዪ ናይ ሰለስተ ወርሒ፣ ኣቶ ረዘነ ተኽለ ኣብ ዓዲ ሓወሻ ንሓደ ተኻራዪ ናይ ክልተ ወርሒ፣ ኣቶ ኬሮስ ኣስመሮም ኣብ ቁሸት ን11 ተኻረይቲ ናይ ሓደ ወርሒ፣ ተቐማጦ እስራኤል ኣቶ ፍጹም ብርሃን ተኽላይ ምስ በዓልቲ ቤቱ ወይዘሮ ኣበባ መሓሪ ኣብ ዓዲ ቀ ንክልተ ተኻረይቲ ናይ ክልተ ወርሒ፣ ተቐማጢት ዓዲ ጥልያን ወይዘሮ ለተጽዮን ኣረጋይ ኣብ ዓዲ ጓዕዳድ ንክልተ ተኻረይቲ ናይ ክልተ ወርሒ፣ ኣቶ ምሕረተኣብ ሓጎስ ንሓሙሽተ ተኻረይቲ ናይ ሓደ ወርሒ፣ ተቐማጢ ኣሜሪካ ኣቶ ገብረ ንጉስ ነጽረኣብ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢት ካናዳ ወይዘሮ ነቢያት ገርግሽ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ኣቶ ብርሃነ ተወልደ ንሰለስተ ተኻረይቲ ናይ ሓደ ወርሒ ክፍሊት ሰሪዞምሎም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ተቐማጦ ሲያትል ኣሜሪካ ኣቶ መሓሪ ኣብርሃ ምስ በዓልቲ ቤቱ ወይዘሮ ጸገ ጸጋይ ትካልን መንበርን ንዝተኻረዩ ናይ ክልተ ወርሒ፣ ተቐማጦ ሽወደን ኣቶ ኢዮብ መስፍን ምስ በዓልቲ ቤቱ ወይዘሮ መርሃዊት ሃብተ ኣብ ሓዝሓዝ ንክልተ ተኻረይቲ ናይ ክልተ ወርሒ፣ ወረስቲ ማህሌት ሃይሉ ኣብ መንደፈራ ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢት ካናዳ ወይዘሮ ሃይገት ሃይለ የሱስ ኣብ ሓዝሓዝ ንክልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ማይ ተመናይ ተቐማጢት ጅዳ ወይዘሮ ራሕማ ሳልሕ ንሓደ ተኻራዪ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ማእከል ከተማ ድማ ወይዘሮ ኣብረሀት ሓጎስ ኣብ ገጀረት ንዝተኻረየት ሓደ ስድራ ናይ ሸሞንተ ወርሒ፣ ከምኡውን ኣቶ ኣለም ወልደማርያም ንሸሞንተ ስድራ ቤታትን ንሰለስተ ንትካል ዝተኻረዩን ብድምር ን11 ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ሰረጀቓ ወይዘሮ ለተርፋኤል ገብረ መስቀልን ስድራ ነፍሰሄር ገብረ ህይወት ብራኽን ኣብ ጸሓፍላም ንክልተ ተኻረይቲ ናይ ሰለስተ ወርሒ፣ ብተመሳሳሊ ሓደ ኣብ ጸሓፍላም ንሓደ ስድራ ናይ ሓደ ወርሒ፣ ኣቶ ተስፋይ ኣባይ ኣብ ኳዜን ንሓደ ስድራ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ጽጸራት ስድራ ነፍሰሄር ገዛኢ ሃብተማርያም ኣብ ቤት መኻ ንኣርባዕተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር መንደር ዘሚካኤል ኣብ ቤት መኻ ንሸሞንተ ተኻረይቲ ናይ ክልተ ወርሒ፣ ተቐማጢ ጀርመን ኣብ ቤት መኻ ንክልተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር በረምበራስ ዮሴፍ መብራህቱ ኣብ ቤት መኻእን ገዛ ከንሻን ንኣርባዕተ ተኻረይቲ ናይ ክልተ ወርሒ፣ ወይዘሮ ኣስቴር ኣስጎዶም ድማ ንሓደ ተኻራዪ ናይ ክልተ ወርሒ ሕድገት ገይሮም። ብተመሳሳሊ ነባሪት ኮሎምበስ ኣሜሪካ ወይዘሮ ጸሃይቱ ተኽለ ኣብ ፓራዱባ ንክልተ ተኻረይቲ ናይ ክልተ ወርሒ፣ ነባሪት ኮሎምበስ ኣሜሪካ ወይዘሮ ምሕረት ወልደ ሊባኖስ ኣብ ተሰነይ ሹቕ ኣልሻዓብ ንሓደ ተኻራዪ ናይ ሰለስተ ወርሒ፣ ካብ ዓዲ እንግሊዝ ወይዘሮ ለተብርሃን ገብረ መድህን ብስም በዓል ቤታ ስዉእ ተጋዳላይ በየነ ክፍላይ ኣብ ማይ ተመናይ ንሓንቲ ስድራ ቤት ናይ ሰለስተ ወርሒ፣ ኣብ ኳንደባ ድማ ንትካል ናይ ሰለስተ ወርሒ፣ ወይዘሮ ኣልጋነሽ ተኽለ ብስም በዓል ቤታ ነፍስሄር የማነ ክፍለ የሱስ ኣብ ዓዲ ዃላ ንትካል ንዝተኻረየ ናይ ክልተ ወርሒ ሕድገት ክፍሊት ክገብሩ ከለዉ፣ ወይዘሮ ኤልሳ እስቲፋኖስ ብስም በዓል ቤታ ስዉእ ገረዝግሄር ተኽሉ ምስ ጓላ ሊሊ ገረዝግሄር ኣብ ድባርዋ ዕዳጋ ድሕና ዝርከብ መንበሪ ገዛኣ ሚኒስትሪ ጥዕና ንሓደ ዓመት ክጥቀመሉ ወሲና። ካብ ስዊዘርላንድ ብመሰረት ዝበጽሓና ሓበሬታ ድማ ኣቶ ኣስመሮም ነጋሽ ምስ በዓልቲ ቤቱ ወይዘሮ ጸሃይነሽ የማነ ኣብ ወክዱባ ንክልተ ተኻረይቲ ናይ ሰለስተ ወርሒ፣ ነባሪ ጀኔቫ ኣቶ ሰለሙን ዓንደ ሚካኤል ኣብ እንዳ ሰገን ማይ ተመናይ ንሓንቲ ስድራ ናይ ክልተ ወርሒ፣ ተቐማጢ ባዝል ኣቶ ሰመረ ጸጋይ ብስም ወላዲቱ ነፍስሄር መኣዛ ወልዳይ ኣብ ወክዱባ ንክልተ ስድራ ናይ ሓደ ዓመት፣ ነባሪ ሳንጋለን ኣቶ መሪሕ ሳሙኤል ድማ ኣብ ቁሸት ንሓንቲ ስድራ ቤት ናይ ሰለስተ ወርሒ ሕድገት ገይሮምሎም። ኣብ ንኡስ ዞባ ተሰነይ ኮም ዝመርሖ ከባብያዊ ጽሬት ብምትእትታው ጥዕና ሕብረተሰብ ንምውሓስ ዝግበር ዘሎ ጻዕሪ ጽቡቕ ገስጋስ የርኢ ከም ዘሎ ተሓቢሩ። ኣብ ንኡስ ዞባ ተሰነይ ምምሕዳራት ከባቢ ሰላም፣ ሰውራ፣ ሽዕብ፣ መስከረም፣ ፍትሒ፣ ፋንኮን ተላት ዓሸርን ንዝተተግበረ መደባት ንምግምጋም ኣብ ዝተገብረ ርክብ፣ ሓላፊ ከባብያዊ ጥዕና መንእሰይ ዓወት መብራህቱ፣ ብዝተገብረ ዳግመ ውደባን ምምሕያሽ ኣሰራርሓን እቲ መደብ ጽቡቕ ይግስግስ ከም ዘሎ ገሊጹ። ብተመሳሳሊ ኣብ ከተማ ባረንቱ ነበርቲ ምምሕዳራት ከባቢ ሰላም ባዶ ሓደ፣ ሰላም ባዶ ክልተን ፍትሕን ብሰንኪ ጉድለት ጽሬት ዝኽሰቱ ሕማማት ንምቁጽጻር ወፈራ ጽሬት ኣካይዶም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ፣ ኮም ዝመርሖ ከባብያዊ ጽሬት ልዑል ኣተኩሮ ተዋሂብዎ ይስራሓሉ ከም ዘሎ ብምሕባር፣ ድሮ እውን ሓያሎ ዓድታት ተጠቀምቲ ዓይኒ ምድሪ ክኾና ከም ዝበቕዓ ጠቒሱ፣ ብሰፊሑ ክድፍኣሉ ኣተሓሳሲቡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ፈኸም ክብል ዝጸንሐ ደባዊ ምትፍናን ጎረባብቲ ሃገራት ኣዘርባጃንን ኣርሜንያን ካብ ዝሓለፈ ቀረባ መዓልታት ከም ዝዓረገ ማዕከናት ዜና ኣቃሊሐን። ኣብ መንጎ ሰራዊት ክልቲአን ሃገራት ብዝካየድ ዘሎ ሓድሽ ግጭት ብውሕዱ 16 ሰባት ከም እተቐትሉን ሓያሎ ከም ዝቖሰሉን ጸብጻባት የረድኡ። ክልቲኦም ወገናት ብ16 ሓምለ ምልውዋጥ ከቢድ ብረት ከም ዘካየዱ ዝገልጹ ተዓዘብቲ፣ በቲ ጉዳይ ንሓድሕዶም ይወቃቐሱ ምህላዎም ሓቢሮም። ኣዘርባጃንን ኣርሜንያን ዘከራኽረን ኣውራጃ ናጎርኖ ካራባኽ ንምቁጽጻር ተደጋጋሚ ኲናት ከም ዘካየዳ፣ ከም ሳዕቤኑ ድማ ካብ ክልቲኡ ወገን ዓሰርተታት ኣሽሓት ከም እተቐትሉ ጸብጻባት ይጠቕሱ። ነቲ ደባዊ ምትፍናን ብሰላም ንምዕራፍ ክካየድ ዝጸንሐ ጻዕርታት ዛጊት እወታዊ ውጽኢት ኣይተረኽቦን። ኣሜሪካ፣ ኤውሮጳዊ ሕብረትን ሩስያን ክልቲአን ሃገራት ካብ ወተሃደራዊ ስጉምቲ ክሕየባ ክጽውዓ እንከለዋ፣ ቱርኪ ግና ቀንዲ መሻርኽታ ንዝኾነት ኣዘርባጃን ዘለዋ ደገፍ ገሊጻ ኣላ። ብ15 ሓምለ ኣብ ዒራቕ ንሰራዊት ኣሜሪካ ዕላማ ዝገበረ መጥቃዕቲ ከም እተኻየደ ይግለጽ ኣሎ። በቲ ኣብ ሰሜናዊ ሸነኽ ዒራቕ ዝተኻየደ መጥቃዕቲ፣ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ናይ ቀረባ ተዓዘብቲ ሓቢሮም። ኣብቲ ከባቢ ኣንጻር ግዳማዊ ምትእትታው ዝንቀሳቐሱ ዕጡቓት ኣስሓብ ኣል ካሃፍ ናይቲ መጥቃዕቲ ሓላፍነት ወሲዶም ኣለዉ። ኣብ ዒራቕ ኣንጻር ሰራዊት ኣሜሪካ ዝቐንዐ መጥቃዕቲ ክካየድ ኣብ ውሽጢ ሓደ ሰሙን ጥራይ እዚ ንኻልኣይ ግዜ እዩ። ዝሓለፈ ሓምለ ኣብ ደቡባዊ ሸነኽ ከተማ ባቕዳድ ብዝተኻየደ ተመሳሳሊ መጥቃዕቲ ንዋታዊ ዕንወት ከም ዝወረደ ጸብጻባት ይጠቕሱ። ባይቶ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ኣብ መጀመርያ ናይዚ ዓመት እዚ ከም ዝወሰነ፣ እንተኾነ ግን ዛጊት ተግባራዊ ከም ዘይኮነ ይሕበር። ተቓወምቲ ወገናት ዒራቕ ሰራዊት ኣሜሪካ ነቲ ውሳነ ምስ ዘየተግብር ኣብ ልዕሊኡ መጥቃዕትታት ከካይዱ ምዃኖም ከጠንቅቑ ጸኒሖም ኣለዉ። ኣሜሪካ ካብ 2003 ኣብ ዒራቕ ወታደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ዜና ንምዝዛም ኣርእስታቱ። ኣብ ሃገርና ትንበያ ዝናብ ክራማት ምስ ኩሉ ዘይርጉጽነቱን እንተታቱን ትስፉው ምዃኑ ሚኒስትሪ ሕርሻ ገሊጹ። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንንዎ ዜጋታት ንወገናቶም ሕድገት ክራይ ገይሮም። ደባዊ ምትፍናን ጎረባብቲ ሃገራት ኣዘርባጃንን ኣርሜንያን ካብ ዝሓለፈ ቀረባ መዓልታት ከም ዝኸረረ ተሓቢሩ። ኣብ ዒራቕ ንሰራዊት ኣሜሪካ ዕላማ ዝገብረ መጥቃዕቲ ከም እተኻየደ ተገሊጹ። ዜና ተፈጺሙ።